ደሓር ከኣ ኣበይ ኢኻ ትፈልጣ ምስ በለቶ እንታይ ይምልከተኪ ምስ በላ ሕጂ እውን መዓጾ ኣብ ቅድሚ ገጹ ዓጽያ ንውሽጢ ኣተወት እሞ መሊሳ ከፊታ ድማ ክጽውዓልካ እየ ሻሂ ተስትየኒ ዲኻ ኣይተስትየንን ምስ በለቶ እዛ ጓል ኣይተፋርገንን እያ ዝበለ እዩ ዝመስል። ሃራ በላ ከይፈተወ። እንዳጎየየት ናብ ውሽጢ ገዛ ብምእታው ሞባይላ ኣረከበቶ እሞ ቁጽሪ ቴሌፎኑ ክጽሕፍ ሓበረቶ። ንውሽጢ ምስ ጎየየት ንሰምሃር ይጽበ ነይሩ። እንታይ ደኣ ምስ በላ ነጻ ምሳሕ ዝበሃል ስለ ዘየለ ጸሓፍ ይጽውዓልካ ምስ በለቶ ጸሓፈላ የግዳስ ስቕ ኢላ ክትከይድ ኣይመረጸትን። ናብኡ ደኣ ንምርግጋጽ ደወለት። ድምጺ ምስ ሰምዐት ሓቀይ ናተያ ሄርሜላ ሽኩር ኢልካ መዝግባ። ኣነ ኸኣ ሳሚ ክፉእ ወዲ ኢለ ክምዝግባ እየ። ንሰላም ዲኻ ደሊኻ ሓቀይ ተጸበየኒ በል እንዳበለት ንውሽጢ ገዛ መሊሳ ደኣ ኣተወት። ንሳ ሰምሃር ጓል ገጠር ክትኮነሉ ጸሎት እንዳገበረ ክጽበ ጀመረ። ሰምሃር እንተበልካ ሰምሃር ትመስክር ክትወጽእ ግን ኣይተራእየትን። ኣታ እዛ ከም ገለ ቆልዓ ተላጊጻትለይ ማለት ድዩ እንዳበለ ንውሽጡ ደኣ ክሳዱ ኣቐልቂሉ ከቋምት ጀመረ። ይኹን እምበር ሕጂ እውን ክትወጽእ ኣይተራእየትን። እንታይ ደኣሉ ነገሩ እንዳበለ ዘይድውለላ ኢሉ ከይፈተወ ናብታ ኣቐዲማ ቁጽሪ ቴሌፎና ብሓይሊ ዘመዝገበት ሄርሜላ ደወለ። ኣታ ገናይ ፈቲኻኒ ከለኻ ኢኻ እምበኣር ሰምሃር ዶ ገለ ኢልካ ተመኽኒ ኔርካ። ነዚ ዓቕምኻ ኢኻ ጠራዕራዕ ትብል ኔርካ። ኢለ እንድየ ከምቶም ሓነነይ ዝብሉለይ ኣወዳት ሓደ ኢኻ ምስ በለቶ ኣቲ ክፍእቲ ቆልዓ ምሽ ክጽውዓልካ ኢልኪ ንውሽጢ ኣቲኺ ኣበይ ደኣ ኣላ ሰላም ዶ ገለ ዝበልክያ ምስ በላ ሄርሜላ ክትብል ዲኻ ምስ በለቶ ኣታ እዛ ቆልዓ ክተጸልለኒ እያ መስለኒ እንዳበለ ብውሽጡ ኣቲ ምሽ ክጽውዓልካ ኢልኪ ቴሌፎነይ ወሲድኪ ምስ በላ ኣይትሕረቕ ሳሚ ክፉእ ወዲ እንታይ ኢኻ ርኢኻላ ማዕረ ክንድዚ ወረ ንምንታይ ኢኻ ደሊኻያ ብዝኾነ ነብሳ ትሕጸብ ኣላ ምስ ወጸት ክትመጸካ እያ ወይ ንዓ እንዶ ገዛ እቶ ክልቴና ጥራሕ ኢና ዘለና ምስ በለቶ ቀልጢፈ ጥራይ በልያ ይጽበያ ኣለኹ ነገራም ዝኾንኪ ቆልዓ ኢኺ ምስ በላ ምሽ ዶ ሃላ ንስኻ ጓል 16 ዓመት ደኣ መን ቆልዓ ገይሩኒ ብዝኾነ ክድውለልካ እየ ሻሂ ግድን ክተስትየኒ ኢኻ ሕጂ ከማን ነቲ ጸብሒ ርኣየለይ በጃኺ ስለ ዝበለትኒ እምበር መጺአ ምስ ኣዕለልኩኻ ነይረ ወረ በዓል ይፈልጥ ጸብሒ ኣጠፋፊዑ ቴሌፎና ዓጽያ ደበኽ በለቶ። ሓቂ ፈሊጥኪ ኢኺ ትሕጸብ ኣላ ዶ ገለ ዝበልክኒ ያ ጸውዕለይ በጃኺ ምስ በላ ነጊረካ እኮ ነብሳ ናይ ኣጋጣሚ ክትሕጸብ ኣትያ ምስ በለቶ እሞ ጸብሒ ሰክቲታ ድያ ነብሳ ትሕጸብ ምስ በላ እንታይ ይምልከተካ እስከ ብዝኾነ ተምሃራይ ዲኻ ሰራሕተኛ ምስ በለቶ እንታይ ይምልከተኪ ንሱን እንዳመለሰ ዓይኑ ደኣ ንውሽጢ መሊሱ ለኣኸ። ሄርሜላ ብኣግርሞት እንዳተዓዘበት ከላ ሄርሜላ እንዳበለት ናብቲ ካንሸሎ ገጻ ምስ ኣበለት ምስ ሳሚ ፊት ንፊት ብዓይና ተጋጨወት። ሳሚ ሰምሃር ጓል ገጠር ምዃና ከረጋግጽ ካልኢት ኣየጥፍአን። ነታ ኣብ ኣፍ ካንሸሎ ጠጠው ኢላ ዝነበረት ሄርሜላ ብዘይ ልቡ ደፊኡ ናብኣ ደኣ ኣበለ። ሓቒፉ እንተስዕማ ኣይምጸልአን ግን ብስንባደ ድሕርሕር ስለ ዝበለት ሰምሃር ኣነኮ ሳሚ ኣየለለኽን ዲኺ ምስ በላ ግዲ ሓቂ ኣበይ ዝፈልጦ ዝብል ምልክት እቲ ፈለማ እንተንጸባረቐት'ኳ ከተለልዮ ግና ኣይዘሓለትን። እወ ሳሚ እንዲኻ ኢልካኒ ኔርካ ሓቀይ ኣብቲ በረኻ ዘኪረካ ምስ በለቶ ኣቲ ሰምሃር ንዓኺ ክደሊ ኮለል ዝበልኩ ኣይትሕተትኒ ወረ እንታይ ኾይንኪ ኢኺ ዘይደወልክለይ ኣብቲ ከባቢ ዝረኸብኩኺ ዶ ኣይኮነን ዓድኺ ኣድራጋ ሕቶታት ብታሕጓስ ዝኣክል ኣዝነበላ። ሄርሜላ እውን ብኣግርሞት ካብ ምዕዛብ ዓዲ ኣይወዓለትን። ከመይ ከመይ እዚ ጉዳይ እንዳበለት ኣፍ ሓቢላ ትሰምዕ ነበረት። ሳሚ ተረጋጋእ እሞ ዘይመደወለይ ምኽንያት እተን ናይ መወዳእታ ክልተ ቁጽሪ ሃሲሰን ስለ ዝጠፍኣ እዩ። ትዝክር እንዲኻ ብዕንጨይቲ ጌርካ ኣብ ኢደይ ክትጽሕፈለይ። ደሓር ከኣ መን እዩ ሰምሃር ትበሃል ኢሉካ ኣነ ሰላም እየ ዝበሃል። ኣደይ እውን ኣብቲ ዝረኸብካኒ ቦታ ከባቢ ንራይ ሰምሃር እንዳበልካ ደሊኻኒ ከይትኸውን ምስ በለቶ በዓል ሓደ ኣይኮነትን ሰምሃር ኢላትኒ ዋላስ እዝነይ እንዳበለ ገጻ ብምርኣይ ጥራሕ በዝኣ ሽማ ግዲ ኣይገበረን። ሰላም ዲኺ ኢልክኒ ኣቲ ሰላም እዋእ ጠቕሊልኪ ኸኣ ኣብ ሓጺር ግዜ ተቐይርኪ ምስ በላ ሓቅኻ ብድሕረኻ ከማን ኣይጸናሕኩን ናብዚ እንዳ ሓቦይ ገዛ መጺአ እዚኣ ትረኣ ዘላ ረባሺት ጓል ኮለል ክብል ድማ ጓል ከተማ ተቐይረ ምስ በለቶ እሞ ኣብዚ ከተማ እሞ ኸኣ ኣብ ከባቢ ገዛውቲ ከለኺ ኢኺ ፈቐዶ ዓድታት በረኻታት ዘናዲ ነይረ ብዝኾነ ገጽኪ ብምርኣይ ሕጉስ እየ። እንቋዕ እሞ ተራኸብና። ካልእ ግዜ ክነዕልል ኢና። ቴሌፎን ኣለኪ እንድዩ ሕጂ ኸ ምስ በላ ሄርሜላ ስቕ ኢላ ብኣግርሞት ክትሰምዕ ጸኒሓ። ሄይ ሳሚ ኣይትሓፍርን ዲኻ? ካብ ሓደ ገዛ ክልተ ቁጽሪ ቴሌፎን ክትወስድ ናተይ ምሽ ሂበካ? ብመንገዲ ትረኽባ። ንኣይ ኣብዚ ገቲርኩም ጓል ከተማ ዶ ጓል ገጠር ትብሉ? ንስኺ ኣቦይና ብዘይደለየ ሰብ ከመርዓውኒ ስለ ዝደለየ ሓዲመ መጺአ ኢልኪ ዶ ኣይኮንክን ኣብዚ ገዛ ዕቑባ ሓቲትኪ ዘለኺ? ሳሚ ክትፈልጥ ተሓጽያ ሓጺላ ጠፊኣ መጺኣ ምስ ኣቦኣ ሕቖን ከብድን ኮይና ዘላ ምስ በለቶ ኣታ ኣነ ነዛ ጓል እንታይ ክገብራ እንዳበለት ኣቲ ሄርሜላ ስቕ ዘይትብሊ ምስ በለታ ሓቃ ዲኻ ትብሎ ዘላ ምስ በላ ደሓን ሳሚ ሓወይ ካልእ ግዜ ክነዕልል ኢና። ሄርሜላ ኣይክተዛርበናን እያ። ሓንሳብ ኣብዚ ጽናሕ ኢሎም ንውሽጢ ገዛ ብምእታው ቴሌፎን ሒዛ መጺኣ ቁጽሪ ኣመዝገበቶ። ናቱን መዝገበት እሞ ተፋነወቶ። ኣቲ የሕመኪ ድዩ ኩሉ ነገር ብሓንሳእ ሻሕ ተብልዮ ምስ በለታ ንሄርሜላ ሓቂ እንድዩሞ ሕጅስ ምሽ ካብ ሕጸ ሓዲምኪ ኢኺ ኣብዚ ገዛና ዘለኺ። ደሓር ከኣ ሳሚ ናተይ እዩ። ኣብ በረኻ ተላልዩ ኣብ ከተማ ኣይግድሸንን እዩ። ናብ ሳሚ ቁልሕ ትብሊ ግን ኣነን ንስኽን ምሽ ማይን ጸባን ኢና ኔርና ንዕለቱ ሓውን ሓሰርን ክንቅየር ኢና። ትርእይዮ ምሽ ኣለኺ ነዚ ኣጽፋረይ ሕጂ ገና ጽቡቕ ገይረ ኣይነውሐንን ድዩ? ንዓኺ ክብል ኣንዊሐ ክወሓነ ጨረኪ ምስ በለታ ኣታ እዛ ቆልዓ መዓስ ፈሊጣቶ ተላለየቶ እያ ከምዚ ኢላ ትኽሕደኒ ዘላ? ስምዕኒ እንዶ ሄርሜላ ቅድሚ ሕጂ ምስ ሳሚ ትፋለጡ ዶ ኢኹም ምስ በለታ ኣበይ ክንፋለጥ ደኣ ሕጂ እምበር ሳላኺ ተላልየ ግን ድማ ካብቶም ካልኦት ኣወዳት ፍልይ ዝበለ ስለ ዝኾነ ፈትየዮ ኣለኹ ምስ በለታ ንስኽስ ተምሃሪት እንዲኺ ውራይ ትምህርትኺ ዘይትገብሪ ናይ ኣወዳት ነገር እንታይ ኣፍሊጡኪ ምስ በለታ ሄይ ሰላም ሳላ ምሳይ ዝኸድኪ ተቐይርክስ ንኣይ ኣይትምዕድንን ኢኺ ሓራይ ዶ ብሳሚ ኣይትምጽኒ ኢለኪ ኣለኹ ናይ ትምህርተይ ድማ ኣይግድሸክን እዩ ይጻወት የለኹን እዛ ገዛ ወይ ንስኺ ወይ ኣነ ክንሰፍራ ኢና ካብ ሕጂ እቲ ነገር ጀሚርናዮ ኣለና ንሳሚ ምስ ትገድፍለይ ከም ቀደምና ኢና ኖእ ምስ ትብሊ ግን ካብዚ እውን ሃጽ ኢልኪ ከም ትጠፍኢ ክገብረኪ ምስ በለታ ኣታ እዛ ጓል ምእንቲ ክትከልኣኒ እያ እንዳበለት ውሽጣ ሄርሜላ ሽኮር ከም ድሌትኪ ምስ ሳሚ እኮ ዋላ ሓደ ርክብ የብልናን ዘይሓደ ግዜ ንኣጋጣሚ ኣብቲ በረኻ ዝተላለና ምሽ ክትሰምዕና ጸኒሕኪ ቅሰኒ በዚስ ምስ በለታ ሓቅኺ ዲኺ ሰላም ሓፍተይ ዋላ ሓደ ርክብ የብልክን ምስኡ ምስ በለታ ምሽ ትሰምዕና ኔርኪ ብኣይ ቅሰኒ ንስኺ ዝያዳ ኣብ ትምህርትኺ እንተተተኩሪ ይመርጸልኪ ገና ብሕጂ ብዙሕ ነገር ዝጽበየኪ ሰብ ምዃንኪ እውን ኣይትዘንግዒ ምስ በለታ ደሓን እንቋዕ እሞ ንኣይ ገደፍክለይ ናይ ትምህርትስ ባዕለይ ኣለኹ በለት ብታሕጓስ። ሳሚ ናብ ፍጹም ዓርኩ ደዊሉ ኩሉ ምስ ነገሮ ምእማን ተጸገመ። ማዕረ ዓርኩ ድማ ተሓጎሰ። ናቱ ሓጎስ ግና ድርብ ነበረ። በቲ ሓደ ሳሚ ነታ ክደልያ ዝቐነየ ጓል ምርካቡ፣ በቲ ካልእ ድማ ሳሚ ሰላም ምርካቡ ማለት ራሄል ተስፋ ቆሪጻ ናብኡ ክትጥምት እያ ብዝብል እዩ። ናይ ሓጎስ ዋላ ተለቂሐ ክጋብዘኪ ብሰላም ጥራሕ ምጻኒ ምባል ቴሌፎኑን ዓጸወ። ናብ ልዋም ብምድዋል ድማ ሓጎሱ ኣካፈላ። ልዋም ናይ ብልቢ ብዘይ ቀልዓለም ተሓጎሰትሉ። ደጋጊማ እውን ንፈጣሪ ኣመስገነት። እንቋዕ ሓሳብ ልብኻ ኣስመረልካ ክትብል እውን ደጋጊማ ሓጎሳ ገለጸት።